إن الحمد لله نحمده ونستعينه ونستغفره، ونعوذ بالله من شرور أنفسنا ومن سيئات أعمالنا. إنه من يهده الله فلا مضل له، ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أيها الإخوة الكرام، ሎሚ ኢንሻኣላህ መበል ታሽዓይ ክፋል ካብ ክታብ ኣልኡሱል ኣሰላሳ ዝብል ክንርኢ ኢና። ኣብ ዝሓለፈ ደርስና መበል ሻምናይ ክፋል ብዛዕባ ኣልእስቲዓዛ ከምኡውን ኣልእስቲጋሳ ርኢና ነርና። ኣልእስቲዓዛ ኢልና ነርና፣ وهو طلب الحماية من مكروه። ዑቕባ ክትሓትት እንከለኻ ካብ ትጸልኦ ነገር፣ ካብ ትፈርሖ ነገር፣ እዚ እስቲዓዛ ተባሂሉ ይፍለጥ ኢልና ነርና። እስቲዓዛ እውን ብዙሕ ዓይነታት ኣለዉ። ገለ ካብቲ እስቲዓዛታት ኢልና፣ መጀመርታ ናብ ረቢ ስብሓን ወተዓላ ዑቕባ ክትሓትት፣ ካብ ረቢ ዑቕባ ክትሓትት፣ ናብኡ ክትጽጋዕ። ነዚ ከም ደሊል ኣቕሪብዎ ዘሎ ኣልሙሰኒፍ ረሒመሁላህ ድማ ቀውሉሁ ተዓላ قل أعوذ برب الناس። ሸይጣን ድማ ኩላ ግዜ እንታይ ኢልና ነርና? ወስዋስ ይገብረልካ። ካብ ዚክሪ እንድሕር ርሒቕካ ወስዋስ ይገብረልካ፣ ዚክሪ እንተ ደኣ ጌርካ ኸኣ ካባኻ ይርሕቕ፣ ይሃድም ኢልና ነርና። ከምኡ እውን እቲ ካልኣይ እስቲዓዛ፣ الاستعاذة بصفة ككلامه وعظمته وعزته ونحو ذلك። ብናይ ረቢ ስብሓነሁ ወተዓላ ብሲፋ ናቱ፣ ብቁርኣን፣ ብከሊማት ናይ ረቢ ስብሓነሁ ወተዓላ በዚኢታት እስቲዓዛ ክንገብር እንከለና፣ እዚ እውን ሓደ ካብቲ ፍቑድን ፍቱውን ከም ምዃኑ ጠቒስና ነርና። ናይዚ ኸኣ أعوذ بكلمات الله التامات من شر ما خلق ኢልና ነርና። ከምኡ እውን እቲ ሳልሳይ እስቲዓዛ بالأموات أو الأحياء غير الحاضرين القادرين፣ ብሙታት ከምኡ እውን ብህይወቶም ዘለዉ ሰባት ላኪን ዘይርእዩና ኣብ ርሑቕ ዘለዉ ሰባት ክገብርዎ ዘይክእሉ በዚ እስቲዓዛ ክትገብር፣ እዚ ድማ ከም ሽርኪ እዩ ኢልና ነርና። ከም ደሊል ዘቕረብናዮ ድማ قوله تعالى وأنه كان رجال من الإنس يعوذون برجال من الجن فزادوهم رهقا። ኩላ ግዜ ሓደ ወዲ ሰብ ብኣጅናን እንተ ደኣ ክትሕገዝ እንድሕር ፈቲንካ፣ ዑቕባ ካብኣቶም ክትሓትት እንተ ደኣ ፈቲንካ፣ መመሊሶም ናብኦም ከም ትምለስ እዮም ዝገብሩኻ፣ መሊሶም እዮም ዘሸግሩኻ ኢልና ነርና። እቲ ራብዓይ እስቲዓዛ ድማ ብፍጡራት ሰባት፣ ብኸማኻ ዝኾኑ፣ الاستعاذة بما يمكن العوذ به من المخلوقين من البشر። ሰባት ብዝኽእልዎ ብኣኣቶም ዑቕባ ክትሓትት እንከለኻ፣ እዚ ፍቑድ ኢልና ነርና። ናይዚ ከም ደሊል ዘቕረብናዮ ድማ እታ ሰበይቲ መኽዙምያ ዝኾነት፣ ካብ በኒ መኽዙም ዝኾነት፣ ብበዓልቲ ቤቶም ንነቢዩ ሰለላሁ ዐለይሂ ወሰለም ዑቕባ ሓቲታ ኢልና ነርና፣ ሰሪቓ። ወላኪን ኣነቢ ሰለላሁ ዐለይሂ ወሰለም እቲ ሕኩም ናታ ሂቦማ ማለት እዩ፣ ኢዳ ተቖሪጻ ኢልና ነርና። ከምኡ እውን ኣልእስቲጋሳ፣ ብዛዕባ እስቲጋሳ፣ እስቲጋሳ እንታይ ማለት እዩ ኢልና? الاستغاثة طلب الغوث وهو الإنقاذ من الشدة والهلاك። ሓገዝ ክትጠልብ እንከለኻ ካብ ከቢድ ሽግራት ረቢ ስብሓነሁ ወተዓላ ድዩ ወይ ከኣ ካብ ደቂ ሰባት ክትሓትት እንከለኻ ካብ ሽግራት፣ ካብ ህልቂት ትፈርሓሉ ጉዳይ፣ ከይትመውት ትፈርሕ ወይ ዝኾነ ከቢድ ጉድኣት ከይወርደካ ትፈርሕ ሓገዝ ክትጠልብ እንከለኻ እዚ እስቲጋሳ ተባሂሉ ይፍለጥ። እስቲጋሳ ድማ ኣንዋዕ ኣሎ። ገለ ካብኡ ብረቢ ስብሓነሁ ወተዓላ እስቲጋሳ ክትገብር፣ ሓገዝ ብረቢ ስብሓነሁ ወተዓላ ክትሓትት፣ እዚ ኸኣ من أفضل الأعمال፣ እቲ ዝበለጸ ዓመል ምዃኑ ኢልና ነርና። ናይዚ ከም ደሊል ዘቕረብናዮ ድማ إذ تستغيثون ربكم فاستجاب لكم أني ممدكم ب1000 من الملائكة مردفين። ኣነቢ ሰለላሁ ዐለይሂ ወሰለም ኣብ ገዝወት በድር ኩፋር ቁረይሽ ብብዝሒ ምስ መጹ፣ እቲ ኲናት ምስ ረኣዩ፣ ኣነቢ ሰለላሁ ዐለይሂ ወሰለም እቲ ቁጽሪ ናቶም ውሑድ ከም ዝነበረ ድማ ርኢና ነርና። ብድሕሪ እዚ ኣነቢ ሰለላሁ ዐለይሂ ወሰለም ናብ ረቢ ስብሓነሁ ወተዓላ ኢዶም ሓፍ ኣቢሎም ሓገዝ ካብ ረቢ ሓቲቶም፣ ረቢ ስብሓነሁ ወተዓላ ድማ 1000 መላኢካ ኣውሪዱሎም ኢልና። ከዛሊክ እውን እቲ ካልኣይ እስቲጋሳ ብኣምዋት ይኹኑ ወይ ከኣ ብህይወቶም ዘለዉ ኣብ ርሑቕ ዘለዉ ዘይርእዩና ዘይክእልዎ ነገር እስቲጋሳ ሓገዝ ክንሓትት እንከለና እዚ ኸኣ ሽርኪ ፍቑድ ኣይኮነን። ከምኡ እውን እቲ ሳልሳይ ኣልእስቲጋሳ ዝበልናዮ بالأحياء العالمين القادرين፣ ክእለት ዘለዎም ሰባት እሞ ኸኣ ኣብ ቅድሜና ዘለዉ ብዝኽእልዎ ነገራት ብሓጺሩ ሓገዝ ክንሓትት፣ እዚ ድማ ፍቑድ ምዃኑ ኢልና ነርና። ናይዚ ከም ደሊል ዘቕረብናዮ ድማ ቅሳ ናይ ሙሳ ዓለይሂ ሰላቱ ወሰላም። እቲ ራብዓይ እስቲጋሳ፣ ዓይነት ናይ እስቲጋሳ ድማ ብህይወቱ ዘሎ ሰብ ኣብ ቅድሜኻ ኣሎ፣ ወላኪን በቲ ትሓቶ ዘለኻ ሓገዝ ዘይክእሎ ነገር። ከም ኣብነት ኢልና ሓደ ሰብ እንዳጠሓለ እንከሎ፣ እንዳሞተ እንከሎ ካብ ልሙስ ኣካል ሓገዝ ክሓትት እንከሎ፣ እዚ እንታይ ኢልና ነርና? ለغው፣ ትርጉም ዘይብሉ፣ ወላ ሓንቲ ማዕና ከም ዘይብሉ ኢልና ነርና። ከዛሊክ እውን ስኽርያ እዩ። ንሓደ ሰብ፣ ንልሙስ ሰብ ስለምንታይ ትሓቶ ኣለኻ? እዚ ስኽርያ እዩ እዚ። ስለዚ ሓደ በዚ ክልኩል ይኸውን ማለት እዩ። ካልኣይ ድማ ولعلة أخرى وهي الغريق ربما اغتر بذلك غيره፣ ወይ ከኣ ሰባት ንዓኻ ሓገዝ ክትጠልብ እንከለኻ በዚ ልሙስ ኣካል ንዓኻ ርእዮም ሰባት ነዚ ሰብ እዚ ገለ እምነት ከየሕድሩ፣ በዚ ምኽንያት እዚ፣ እዚ እውን ክልኩል ይኸውን ኢልና ነርና። ናይ ሎሚ ኸኣ ኢንሻኣላህ መበል ታሽዓይ ክፋልና ደርሲ ብዛዕባ ናይ ኣዘብሕ ከምኡ እውን ኣነዝር ዝብል ክኸውን እዩ። ብዛዕባ ምሕራድን ብዛዕባ መብፅዓን ዝብል ክኸውን እዩ። قال المصنف رحمه الله: ودليل الذبح قوله تعالى: قل إن صلاتي ونسكي ومحياي ومماتي لله رب العالمين لا شريك له وبذلك أمرت وأنا أول المسلمين. ومن السنة: لعن الله من ذبح لغير الله. ودليل النذر قوله تعالى: يوفون بالنذر ويخافون يوما كان شره مستطيرا. ودليل الذبح قوله تعالى: قل إن صلاتي ونسكي ومحياي ومماتي لله رب العالمين لا شريك له وبذلك أمرت وأنا أول المسلمين. الذبح ማለት ምሕራድ ማለት እዩ። إزهاق الروح بإراقة الدم፣ ንሓደ ፍጡር ዝኾነ እንስሳ ሩሑ ማለት ክትወፅእ እንኮላ ደም ኣፍሲስካ ክትቀትሎ እንኮለኻ እዚ፣ ወይ ክትሓርድ እንኮለኻ እዚ ዘብሕ ተባሂሉ ይፍለጥ ማለት እዩ። ዘብሕ ከዓ ዝተፈላለየ ዓይነት ኣሎ። መጀመርታ الأول أن يقع عبادة بأن يقصد به تعظيم المذبوح له والتذلل له والتقرب إليه። ዒባዳ ጌርካ ከም ዒባዳ ክትቆፅሮ እንኮለኻ፣ ሕሩድ ክትሓርድ እንኮለኻ፣ ንተቀርብ ኢልካ ክትሓርድ እንኮለኻ፣ እዚ ሓደ ካብቲ ዓይነታት ናይ ምሕራድ ናይ ዘብሒ ክኸውን እንከሎ፣ فهذا لا يكون إلا لله تعالى። ሕሩድ ብጀካ ንረቢ ስብሓነሁ ወተዓላ ንኻልእ ክንሓርድ ኣይፍቀደናን እዩ። وصرفه لغير الله شرك أكبر። ሕሩድ ንረቢ ገዲፍካ ንሰባት ክትሓርድ እንኮለኻ ተቀርብ ኢልካ፣ ተዕዚም ንኣኽብሮት ኢልካ፣ ተቐርብ ኢልካ፣ መተለን ምዉት ሰብ ኬድካ ኣብቲ ቦታ ንሱ ዘለዎ ሳልሕ ኢልካ ትኣምኖ፣ ወሊ ኢልካ ትኣምነሉ ሰብ ኣብኡ ኬድካ ክትሓርድ እንኮለኻ እዚ እንታይ ይኸውን ኣሎ ማለት እዩ? ሽርክ ይኸውን ኣሎ። ናይዚ ከም ደሊል ድማ قل إن صلاتي ونسكي ومحياي ومماتي لله رب العالمين لا شريك له وبذلك أمرت وأنا أول المسلمين። ቀደም ኣብ ግዜ ጃሂልያ ሕሩድ ንኣስናም ይሓርዱ ነይሮም። ሕሩድ ብጀካ ንረቢ ንኻልእ ገዲፎም ይሓርዱ ስለ ዝነበሩ፣ النبي صلى الله عليه وسلم ረቢ ስብሓነሁ ወተዓላ ከምዚ ክብል ኣዚዝዎም፣ قل إن صلاتي، قل يا محمد፣ ነቶም ቀውም ናትካ እዚ ዓይነት ኣስተምህሮ ሃቦም፣ እዚ ዓይነት ሓበሬታ ሃቦም ይብሎም ኣሎ ረቢ ስብሓነሁ ወተዓላ። ኣነ ሰላት ናተይ ይኹን፣ ወላ እውን ሕሩድ ናተይ ይኹን፣ ወላ እውን ብህይወተይ እንከለኹ፣ ومحياي፣ ኣብዚ ህይወተይ እንከለኹ እቲ ዝገብሮ ዓመል ሳልሕ፣ ከምኡ እውን ومماتي لله رب العالمين፣ እቲ ኣነ ኣብኡ ጸኒዐ ዝሞተሉ መትከል፣ እዚ ኩሉ ንረቢ ስብሓነሁ ወተዓላ ምዃኑ ሓብሮም ኢልዎም ንነቢይና ሙሐመድ ሰለላሁ ዐለይሂ ወሰለም። ስለዚ እዚ ሓደ ካብቲ ቀዳማይ ዓይነት ናይ ዘብሒ ክኸውን ከሎ፣ ዒባዳ ኢልካ ተቐርብ እትገብሮ፣ እዚ ንኣውልያ ኣይፍቀድን እዩ፣ ንሳልሒን ኣይፍቀድን እዩ፣ ንዝኾነ ኣይፍቀድን እዩ። በል ንመን እዩ ዝፍቀድ? ንረቢ ስብሓነሁ ወተዓላ። ወላ ንኣጅናን ወላ ንሸያጢን ኣይፍቀድን እዩ። እቲ ካልኣይ ዓይነት ናይ ዘብሒ ድማ أن يقع إكراما لضيف أو وليمة لعرس። ጋሻ መጺካ ንጋሻ ኢክራም ኢልካ፣ ኣኽብሮት ንዑ ኢልካ ክትሓርድ፣ ወይ ከዓ መርዓ ጌርካ ንሰባት ዓዲምካ ከተዕንግል እንኮለኻ፣ እዚ ፍቁድ ዝኾነ ጉዳይ፣ በል እዚ النبي صلى الله عليه وسلم ዝኣዘዙና ማለት እዩ። إما وجوبا أو استحبابا፣ ገሊኡ ኣሎ ዋጅብ፣ ገሊኡ ከዓ ሙስተሓብ ኣሎ። ከምቲ النبي صلى الله عليه وسلم ዝብሉና፣ من كان يؤمن بالله واليوم الآخر فليكرم ضيفه። النبي صلى الله عليه وسلم ሓደ ሰብ ናይ ብሓቂ ሙእሚን እንተ ደኣ ኮይኑ ጋሻ ናቱ ኢክራም ይግበር፣ ጋሻኻ ኣኽብር፣ ንጋሻኻ ኣዕንግል ኢሎምና النبي صلى الله عليه وسلم። ከምኡ እውን النبي صلى الله عليه وسلم قال لعبد الرحمن بن عوف أولم ولو بشاة። ሓደ ግዜ ዓብዱራሕማን ብን ዐውፍ ናብ النبي صلى الله عليه وسلم ምስ መጸ፣ النبي صلى الله عليه وسلم ዝኾነ ምልክት ምስ ረኣይሉ፣ እንታይ ደኣ እዩ እዚ ጨና እዚ፣ እንታይ ደኣ እዩ እዚ ምልክት እዚ ምስ በልዎ፣ النبي صلى الله عليه وسلم ኢልዎም፣ يا رسول الله ኣነ ተመርዕየ እየ ኢልዎም النبي صلى الله عليه وسلم። النبي صلى الله عليه وسلم ድሓር እንታይ ሰዳቕ ወይ እንታይ ሂብካያ ኢሎሞ النبي صلى الله عليه وسلم። ብድሕሪ እዚ النبي صلى الله عليه وسلم ኢሎሞ፣ أولم ولو بشاة፣ ሰባት ጸዊዕካ ኣብልዕ ኢሎሞ النبي صلى الله عليه وسلم። ወላ ሓንቲ ሻት ትኹን፣ ወላ ሓንቲ በጊዕ፣ ወላ ሓንቲ ጤል ትኹን ኣብልዕ ኢሎሞ النبي صلى الله عليه وسلم። ስለዚ እዚ ፍቁድ ዝኾነ ጉዳይ ማለት እዩ፣ ሙስተሓብ ዝኾነ ጉዳይ ክኸውን ከሎ፣ እቲ ሳልሳይ ዘብሒ ድማ أن يقع على وجه التمتع بالأكل፣ ደስ ኢልካ ክትበልዕ፣ ኢንጆይ ክትገብር ደሊኻ ክትሓርድ እንኮለኻ፣ እዚ ሙባሕ እዩ፣ ፍቁድ እዩ። ስለምንታይ ሓሪድካያ፣ ስለምንታይ በሊዕካ ኣይትበሃልን ኢኻ። እዚ ፍቁድ ዝኾነ ጉዳይ እዩ ማለት እዩ። قوله تعالى፣ ናይዚ ከም ደሊል፣ أولم يروا أنا خلقنا لهم مما عملت أيدينا أنعاما فهم لها مالكون وذللناها لهم فمنها ركوبهم ومنها يأكلون። ረቢ ስብሓነሁ ወተዓላ ክትበልዕ ካብ ጠለ በጊዕ ይኹን ገመል ይኹን ክንበልዕ ፈቒድልና ረቢ ስብሓነሁ ወተዓላ። ስለዚ እዚ እዩ እቲ ሰለስተ ዓይነታት ናይ ዘብሒ። ቀዳማይ ኢልና ዒባዳ፣ ንዒባዳ ኢልካ ክትሓርድ፣ እዚ ንረቢ ስብሓነሁ ወተዓላ ጥራሕ እዩ። ንኻልእ እንድሕር ሓሪድካ፣ ንጅኒ፣ ንሸይጣን፣ ንወሊ ኢልካ ትኣምነሉ፣ እዚ ሽርክ ይኸውን ኣሎ። እቲ ካልኣይ ድማ ንضيፍ ንጋሻ ኣኽብሮት ኢልካ ወይ መርዓ ዓዲምካ ሰባት ከተብልዕ፣ እዚ እውን ፍቁድ ይኸውን ኣሎ። እቲ ሳልሳይ ድማ ደስ ኢልካ ክትበልዕ ክትሓርድ እንከለኻ፣ እዚ እውን ፍቁድ ይኸውን ኣሎ። ومن السنة يقول المصنف رحمه الله፣ ገለ ካብ ሱና ድማ النبي صلى الله عليه وسلم እንታይ ኢሎም? لعن الله من ذبح لغير الله። النبي صلى الله عليه وسلم ረቢ ካብ ራሕማ ናቱ የውፀዮ ይብሉ። النبي صلى الله عليه وسلم ረቢ ይልዓኖ ይብሉ። من ذبح لغير الله፣ ንረቢ ስብሓነሁ ወተዓላ ገዲፉ ንኻልእ ዝሓረደ ሰብ ረቢ ይልዓኖ ኢሎም النبي صلى الله عليه وسلم። ስለዚ اللعنة እንታይ ማለት እዩ? هو الطرد والإبعاد عن رحمة الله። ላዕና ማለት ከ እንታይ ማለት እዩ? ካብ ራሕማ ናይ ረቢ ስብሓነሁ ወተዓላ ክትርሕቕ እንከለኻ እዚ ላዕና ይበሃል ማለት እዩ። ሓደ ወዲ ሰብ ድማ ጽባሕ ንግሆ ኣብ የውመል ቅያማ ብጀካ ያኒ ብዓመሉ ጀና ዝኣቱ ሰብ የለን። በል ረቢ ስብሓነሁ ወተዓላ በቲ ራሕማ ናቱ ብኡ እዩ ዝኣቱ ማለት እዩ። እንተ ደኣ ንረቢ ገዲፍካ ንኻልእ እንተ ደኣ ሕሩድ እንተ ደኣ ሓሪድካ ካብቲ ራሕማ ናይ ረቢ ስብሓነሁ ወተዓላ ትርሕቕ ኣለኻ ማለት እዩ። ስለዚ لعن الله من ذبح لغير الله። እቲ ካልኣይ ድማ من ذبح፣ ያኒ من ذبح ድማ እንታይ ይኸውን ኣሎ ማለት እዩ? عام يشمل من ذبح بعيرا أو ذبح شاة፣ ኩሉ ማለት እዩ። ግመል ዝሓረደ፣ ጠል ዝሓረደ፣ ብዕራይ ዝሓረደ፣ ደርሆ ዝሓረደ፣ ኩሉ እዚ ሓደ እዩ ዝቁጸር ማለት እዩ። እቲ ሳልሳይ ድማ لغير الله፣ لغير الله ማለት ከ እንታይ ማለት እዩ? يشمل كل من سوى الله حتى لو ذبح للنبي። لغير الله ከ እንታይ ማለት እዩ? ንረቢ ስብሓነሁ ወተዓላ ገዲፍካ ንኻልእ ሕሩድ ክትሓርድ፣ ወላ ንነቢ ይኹን፣ ወላ ንመላኢካ ይኹን፣ ወላ ንጅኒ ይኹን፣ ኩሎም እዚኣቶም ብጀካ ንረቢ ስብሓነሁ ወተዓላ ዘብሕ ንኻልእ ኣይፍቀድን እዩ። ስለዚ ማዕና ናይ لعن الله من ذبح لغير الله እንታይ ማለት እዩ? ረቢ ስብሓነሁ ወተዓላ ብጀካ ንረቢ ስብሓነሁ ወተዓላ ገዲፉ ንነቢ ይኹን፣ ንመላኢካ ይኹን፣ ንሸይጣን ይኹን፣ ንወሊ፣ ንሳልሕ፣ ንጅኒ ሕሩድ ዝሓረደ ሰብ ረቢ ስብሓነሁ ወተዓላ ካብ ራሕማ ናቱ ክርሕቆ እዩ ማለት እዩ። እዚ ትርጉም ናቱ። እቲ ዝሕረድ ድማ ግመል ይኹን፣ ብዕራይ ይኹን፣ ዝኾነ ወላ ደርሆ ይኹን፣ ዝኾነ ነገር እዚ እንታይ ማለት እዩ? ካብ ራሕማ ናይ ረቢ ስብሓነሁ ወተዓላ የርሕቐካ፣ ኣብዚ ላዕና እዚ ትኣቱ። جاء في حديث፣ ሓዲስ ኣሎ። እዚ ሓዲስ እዚ ገሊኦም መርፉዕ ይብሉ፣ ገሊኦም ከዓ መውቁፍ ይብሉ። እዚ ሓደ ካብቲ እክትሳስ ናይ ኣህሊ ሓዲስ ክኸውን ከሎ እንታይ ይብሉ ማለት እዩ? ብመንገዲ ሰልማን ዝመፀና ሓዲስ ማለት እዩ። دخل الرجل الجنة في ذباب ودخل رجل النار في ذباب። ኣብዚ ሓዲስ እዚ ሓደ ሰብ ይብሉ ማለት እዩ፣ ጀና ብሃመማ ኣትዩ፣ እቲ ሓደ ከዓ ናር ጀሃነም ከዓ ብስንኪ ሃመማ ኣትዩ ኢሎም النبي صلى الله عليه وسلم። قالوا وكيف ذلك يا رسول الله؟ ከመይ ገይሩ ኢሎም ሰሓባ ድማ ተገሪሞም። ድሓር النبي صلى الله عليه وسلم እንታይ ኢሎም? قال مر رجلان على قوم لهم صنم። ክልተ ሰባት ብሓደ ቦታ ሓሊፎም ማለት እዩ። እዞም ሰባት እዚኣቶም ከዓ እንታይ ነይርዎም ማለት እዩ? እቶም ብኡ ዝሓልፍሉ ዘለዉ ቦታ ሰነም ነይርዎም። لا يجوزه أحد حتى يقرب له شيئا። ነዚ ሰነም እዚ ድማ ክትሰግሮ ኣይትኽእልን ኢኻ፣ ብኡ ክትሓልፍ ኣይትኽእልን ኢኻ። ናይ ግድን እንታይ ክትገብር ኣለካ? ዝኾነ ቁርባን ከተቕርብ ኣለካ፣ ዝኾነ ሕሩድ ክትሓርድ ኣለካ። فقالوا لأحدهما፣ እቶም ደቂ እቲ ዓዲ እንታይ ኢሎሞ ንሓደ ካብቶም ክልተ፣ قرب፣ ሕሩድ ሕረድ ኢሎሞ። قال ليس عندي شيء። فقالوا له قرب ولو ذبابا ኢልዎም። ኣነ ወላ ሓንቲ ኣብ ኢደይ የብለይን፣ ክሓርድ ኣይክእልን እየ፣ ዝመልኮ ነገር የብለይን ምስ በሎም፣ ድሓር እንታይ ኢሎሞ? قرب ولو ذبابا፣ ወላ ሃመማ ሕረድ ኢሎሞ። فقرب ذبابا فخلى سبيله። እሱ ድማ ሕራይ ኢሉ ሃመማ ኣምፂኡ፣ ነቲ ሃመማ ቀቲሉ፣ ተቐርብ ነዚ ሰነም እንታይ ገይሩ ማለት እዩ? ኣቕሪብዎ። فخلوا سبيله፣ ክኸይድ ከኣ ገዲፎሞ። قال فدخل النار። እዚ ሃመማ እዚ ተቐርብ ገይሩ ነዚ ሰነም እዚ፣ ነዚ ማርሞ እዚ ስለ ዘቕረቦ በዚ ምኽንያት እዚ دخل النار ኢሎም النبي صلى الله عليه وسلم። وقالوا للآخر፣ ነቲ ካልኣይ ከኣ እንታይ ኢሎሞ? قرب ولو ذبابا፣ ተዘይብልካ ኢሎሞ ወላ ሃመማ ሕረድ ኢሎሞ። قال ما كنت لأقرب لأحد شيئا دون الله عز وجل ኢልዎም። ኣነ ፍጹም ብጀካ ንረቢ ስብሓነሁ ወተዓላ ንኻልእ ሕሩድ ኣይሓርድን እየ ኢልዎም። قال فضربوا عنقه قال فدخل الجنة። በዚ ምኽንያት እዚ ድማ ቀቲሎሞ። በዚ ብስንኪ እዛ ሃመማ ብጀካ ንረቢ ስብሓነሁ ወተዓላ ኣየቐርብን እየ፣ ኣይሓርድን እየ በዛ ዝበላ ምኽንያት ከኣ ጀና ኣትዩ ኢሎም النبي صلى الله عليه وسلم። ስለዚ ካብዚ እንታይ ኢና ክንርዳእ ንኽእል? እቲ ጉዳይ ዓብይ ድዩ ንእሽተይ ድዩ ብዘየገድስ፣ እቲ ጉዳይ እንታይ እዩ? ንመን ትሓርድ ኣለኻ? ንረቢ ዲኻ ትሓርድ ኣለኻ ወላስ ንኻልኦት? ንሰነም፣ ንማርሞ፣ ወላ ንሸይጣን፣ ወላ ንጅኒ፣ ወላ እውን ንመላኢካ፣ ንኣንብያ፣ ንሳሊሒን ዲኻ ትሓርድ ዘለኻ? እዚ እቲ ቀንዲ ሽርክ ይኸውን ኣሎ ማለት እዩ። ስለዚ ملعون من ذبح لغير الله፣ ሓደ ሰብ ብጀካ ንረቢ ስብሓነሁ ወተዓላ ዘብሒ ዝገበረ ኣብ ላዕና ናይ ረቢ፣ ኣብ ላዕና ይኣትው ኣሎ ማለት እዩ። ካብ ራሕማ ናይ ረቢ ስብሓነሁ ወተዓላ ይርሕቕ ኣሎ። وهذا شرك أكبر፣ እዚ ኸኣ ሽርክ ዓብዪ ይኸውን ኣሎ። ምኽንያቱ صرف العبادة لغير الله፣ እቲ ዒባዳ ንረቢ ስብሓነሁ ወተዓላ ዝግብኦ ናብ ካልእ ስለ ዝሃብካዮ ማለት እዩ። والذبح ምሕራድ ከዓ عبادة وقربة لا يتقرب بها إلا لله። ምሕራድ ከዓ ብጀካ ንረቢ ስብሓን ወተዓላ ንኻልእ ክንሓርድ ኣይፍቀደናን እዩ። እታ ካልኣይቲ ብዛዕባ ነዘር ክንርኢ እንተ ደኣ ኮይንና፣ ودليل النذر ይብል المصنف رحمه الله። ነዘር ማለት ከዓ እንታይ ኢልና? መብፅዓ ማለት እዩ። ከም ደሊል ኣቕሪብዎ ዘሎ قوله تعالى يوفون بالنذر ويخافون يوما كان شره مستطيرا። ነዘር ማለት ከዓ እንታይ ማለት እዩ? إيجاب المرء فعل البر على نفسه። ሓደ ወዲ ሰብ ንፅቡቕ ነገር ረቢ ደይኣዘዘካ፣ ባዕልኻ ንነብስኻ ክትመባፃዕ እንኮለኻ፣ ንነብስኻ ኢልዛም ክትገብረላ እንኮለኻ፣ ንነብስኻ ክተገድዳ እንኮለኻ፣ ክትመባፃዕ እንኮለኻ፣ እዚ መብፅዓ ይበሃል ማለት እዩ። أي عبادة لم تكن لازمة بأصل الشرع። ኣብ ሸሪዓ ላዝም ኣይኮነትን ነይራ፣ ላኪን ባዕልኻ ብነብስኻ እንታይ ጌርካያ ማለት እዩ? ላዝም ጌርካያ፣ ዋጅብ ጌርካያ ኣለኻ ንነብስኻ ማለት እዩ። مثلا كأن يقول لله علي أن أتصدق ب100። ሓደ ሰብ እንታይ ይብል ማለት እዩ? ኣነ ተመባፂዐ ኣለኹ፣ ነዝሪ ኣትየ ኣለኹ፣ ንያ ገይረ ኣለኹ፣ ሰደቓ ክገብር ብ100 ቅርሺ ንኣብነት ክብል እንከሎ ማለት እዩ። ስለዚ ነዝሪ እንታይ ማለት እዩ? إلزام الإنسان نفسه بشيء ما أو طاعة لله غير واجبة። ዋጅብ ዘይኮነ ጣዓ ንነብስኻ ባዕልኻ ኢልዛም ክትገብረላ እንከለኻ፣ ንነብስኻ ዋጅብ ክትገብሮ እንከለኻ ናብ ነብስኻ፣ እዚ ነዘር ተባሂሉ ይፍለጥ ማለት እዩ። እዚ ነዘር ከዓ መክሩህ ይብሉ ገሊኦም፣ ገሊኦም ከዓ ሓራም ይብሉ ማለት እዩ። النبي صلى الله عليه وسلم ከዓ ነዝሪ ንኸይንገብር ኣጠንቂቖሙና። النبي صلى الله عليه وسلم ከልኪሎሙና። النبي صلى الله عليه وسلم እንታይ ይብሉ? إنه لا يأتي بخير وإنما يستخرج به من البخيل። እዚ ትመባፅዕዎ ዘለኹም፣ ነዝሪ ትገብርዎ ዘለኹም፣ ያ ረብ እዚ ሕሙም ናተይ እንተ ደኣ ኣሕዊኻለይ፣ ያ ረብ እዛ ጉዳይ ናተይ ተዓጢላ ደላ፣ ጠጠው ኢላ ደላ፣ እዚኣ እንድሕር ጌርካለይ፣ ያ ረብ ኣነ ንያ ገይረ ኣለኹ ሰለስተ መዓልቲ ክፀውም፣ ኣነ ንያ ገይረ ኣለኹ ወርሓዊ ሰደቓ ክንድዚ ከውፅእ ኢልካ ነዝሪ ክትገብር ክትመባፅዕ እንከለኻ፣ እዚ إنه لا يأتي بخير፣ እቲ ትገብሮ ዘለኻ መብፅዓ لا يأتي بخير፣ ብማዕና ነቲ ረቢ ስብሓን ወተዓላ ዝቐድሮ ጉዳይ ኣይቅይሮን እዩ። ወላ ሓንቲ ምቅያር ዘጋጥም ነገር የለን ይብሉና النبي صلى الله عليه وسلم። وإنما يستخرج به من البخيل። ነዝሪ ዝገብር ኩላ ግዜ ነዝሪ ገይሩ ተመባፂዑ ኣነ ከም ዝገብር እየ ዝብል፣ እዚ በኺል እዩ። እዚ በኺል ይብሉ النبي صلى الله عليه وسلم። ومع ذلك ሓደ ወዲ ሰብ እንተ ደኣ ነዝሪ ገይሩ ንረቢ ስብሓን ወተዓላ وجب عليه فعلها። ናብ ነብስኻ እንተ ደኣ ነዝሪ እንድሕር ጌርካ ተመባፂዕካ፣ ኣነ ከምዚኣ ተጋጢማትኒ፣ እዛ ጉዳይ እዚኣ እንተ ደኣ፣ እዛ ሽግር እዚኣ እንተ ደኣ ተፈቲሓትለይ፣ ነዝሪ ገይረ ኣለኹ እንተ ደኣ ኢልካ፣ እሞ ከዓ እንድሕር ተፈቲሓትልካ እታ ጉዳይ፣ እታ ሽግርካ፣ ዋጅብ እዩ እቲ ዝገበርካዮ መብፅዓ ኣብ ተግባር ከተውዕሎ ማለት እዩ። ምኽንያቱ النبي صلى الله عليه وسلم እንታይ ኢሎም? من نذر أن يطيع الله فليطعه። ንረቢ ስብሓን ወተዓላ ጣዓ ክገብረሉ ኢሉ ዝተመባፅዐ ሰብ ኢሎም النبي صلى الله عليه وسلم፣ ንረቢ ስብሓን ወተዓላ ጣዓ ክገብረሉ ዋጅብ ኢሎም النبي صلى الله عليه وسلم። ስለዚ النذر غير الجائز قسمان፣ ፍቑድ ዘይኮነ ነዝሪ መብፅዓ ማለት እዩ። ክልተ ነገራት ኣሎ ማለት እዩ። እቲ ቀዳማይ نذر فعل معصية፣ ሓደ ወዲ ሰብ ማዕስያ ክገብር እየ ኢሉ እንተ ደኣ ተመባፂዑ፣ እዚ ጃኢዝ ኣይኮነን። ተመባፂዐ ነዝሪ ገይረ ኢሉ ኣብ ተግባር ከውዕሎ፣ እዚ ክልኩል እዩ ማለት እዩ። كشرب الخمر وقتل معصوم። ያኒ ኩላ ግዜ እንታይ ኢልና? መብፅዓ ኣብ ተግባር ክውዕል ኣለዎ፣ ዋጅብ ኢልና። ላኪን ኣብ ማዕስያ እንድሕር ኮይኑ፣ ኣብ ማዕስያ እንተ ደኣ ተመባፂዕና፣ ኣነ እንተ ደኣ ፈተና እንተ ደኣ ሓሊፈ፣ ኻላስ ከምዚ ክገብር እየ ኢልካ፣ መስተ ክሰቲ እየ እንተ ደኣ ኢልካ፣ ዝኾነ ነገር ሕማቕ ረቢ ስብሓን ወተዓላ ዘይፈትዎ ጉዳይ እንተ ደኣ ተመባፂዕካ፣ ነዝሪ እንተ ደኣ ጌርካ፣ እዚ ነዝሪ እዚ ወፋእ ክትገብር ኣብ ተግባር ከተውዕሎ፣ እዚ ክልኩል እዩ ማለት እዩ። لقول النبي صلى الله عليه وسلم من نذر أن يطيع الله فليطعه። ኣብ ጣዓ እንድሕር ኮይኑ ኢሎም النبي صلى الله عليه وسلم፣ እቲ ዝገበርካዮ ነዝሪ ናይ ግድን ይኸውን። ولكن ومن نذر أن يعصيه فلا يعصه። النبي صلى الله عليه وسلم እንተ ደኣ ማዕስያ ክገብር ነዝሪ እንተ ደኣ ገይሩ ሓደ ወዲ ሰብ፣ እቲ ማዕስያ ኣብ ተግባር ከውዕሎ እዚ ክልኩል እዩ ኢሎም النبي صلى الله عليه وسلم። እቲ ካልኣይ ጃኢዝ ዘይኮነ መብፅዓ ድማ እንታይ? النذر لغير الله። መብፅዓ ንረቢ ስብሓን ወተዓላ ጥራሕ ኢና ንገብር ማለት እዩ። ስለዚ እንተ ደኣ ነዝሪ እንተ ደኣ ጌርና፣ መብፅዓ እንተ ደኣ ጌርና፣ ኣነ እንሻኣላህ ረቢ እዛ ሽግረይ እንተ ደኣ ፈቲሕለይ፣ ወርሒ ወርሒ ከይደ ኣብ ከምዚ ቦታ ሕሩድ ክሓርድ እየ፣ ኣብ ሸኽ ፍላን ከይደ ሕሩድ ክሓርድ እየ ኢልካ እንተ ደኣ ነዝሪ እንተ ደኣ ጌርካ፣ እዚ ፍፁም እንታይ ይከውን እዩ ማለት እዩ? ወፋእ ክትገብር ብኡ ኣብ ተግባር ከተውዕሎ እዚ ክልኩል እዩ። በል ረቢ ስብሓን ወተዓላ እዚ ጉዳይ እዚ ዘይፈትዎ ጉዳይ እዩ፣ ኣብ ሽርክ ንወድቕ ኣለና፣ ክልኩል እዩ። ሓደ ወዲ ሰብ ድማ ኩላ ግዜ ንረቢ ስብሓን ወተዓላ ያ ረብ ከምዚ እንተ ደኣ ጌርካለይ ኣነ ከምዚ ክትገብር እየ እንተ ደኣ ኢልካ፣ እዚ ከምቲ ዝበልናዮ ማለት እዩ፣ لا يستخرج من بخيل። በል ያኒ ኣብ ነብስና ንሕና እንተ ደኣ እቲ ረቢ ስብሓን ወተዓላ ሂብና ዘሎ ኒዕማታት በቲ ዝሃበና ኩሉ እንተ ደኣ ክንከፍሎ እንተ ደኣ ፈቲንና፣ ያ ረቢ ከምዚኣ እንድሕር ጌርካለይ ከምዚኣ ክገብር እየ እንተ ደኣ ኢልካ ኣይንኽእሎን ኢና። ኣነቢ ሰለላሁ ዐለይሂ ወሰለም እንታይ ይብሉ? يصبح على كل سلامة من أحدكم صدقة። ንሕና ኣብ ኣካላትና 360 ዝኸውን መፋስል ኣለና፣ ኣብ ኣካላትና ዝተዓጻጸፍ ኣካላት ኣለና። እዚ ጉዳይ እዚ ድማ ያዕኒ وإن تعدوا نعمة الله لا تحصوها፣ ናብ ረቢ ስብሓነ ወተዓላ እቲ ዝሃበና ኒዕማ ክንቆጽሮ እንተ ደኣ ፈቲንና ፍጹም ክንቆጽሮ ኣይንኽእልን ኢና። እዘን መፋስል፣ እዘን ዝተዓጻጸፋ ጥራሕ፣ ኢድና ዝዝርግሓ ዝዕጸፋ ኣብ ኩሉ ኣካላትና፣ እዚ ጥራሕ 360 ኣለና። ኣነቢ ሰለላሁ ዐለይሂ ወሰለም እንታይ ኢሎም? ነዚ ዝሃበኩም ኒዕማ እዚ ሰደቃ እንታይ እዩ? ያዕኒ ሰደቃ ነዚ ዝኸውን ነዚ ኒዕማ እዚ ኢሎም ኣነቢ ሰለላሁ ዐለይሂ ወሰለም፣ في كل تسبيحة صدقة፣ ክንስብሕ እንከለና ሰደቃ፣ وكل تحميدة صدقة، وكل تهليلة صدقة፣ ሱብሓነላህ፣ ኣልሓምዱሊላህ፣ ኣላሁ ኣክበር ክንብል ከለና፣ أمر بالمعروف والنهي عن المنكر፣ እዚ ኩሉ ክንገብር እንከለና፣ እዚ ኩሉ እንታይ እዩ ማለት እዩ? ነዚ ረቢ ስብሓነ ወተዓላ ሂብና ዘሎ ኣካላትና ዝተዓጻጸፍ ማለት እዩ፣ መፋስል፣ ነዚ ኩሉ ሰደቃ ንገብር ኣለና። ويجزئ من ذلك ኢሎም ኣነቢ ሰለላሁ ዐለይሂ ወሰለም፣ ነዚ ኩሉ ከኣ ጠቕሊሉ ركعتان يركعهما في الضحى، من الضحى ኢሎም ኣነቢ ሰለላሁ ዐለይሂ ወሰለም። ክልተ ረክዓ እንተ ደኣ ሰላት ዱሓ እንድሕር ሰጊድና፣ ሽኩር ናብ ረቢ ስብሓነ ወተዓላ ንገብር ኣለና፣ ሰደቃ ከኣኑ ንገብር ኣለና። ነዚ 360 ዝኸውን ዝተዓጻጸፍ ኣብ ነብስና ኣካላት ዘሎ ማለት እዩ። ስለዚ ስለምንታይ መብጽዓ ክንገብር ንሕና ንደሊ? ኣየድልየናን እዩ ማለት እዩ። መብጽዓ ናይ ረቢ ስብሓነ ወተዓላ እቲ ዝሂብና ዘሎ ኒዕማታት ቆጺርካ ክውዳእ ስለ ዘይክእል፣ ንረቢ ስብሓነ ወተዓላ ኩላ ግዜ ሽኩሪ ለይትን መዓልትን ጌርካሉ፣ ንረቢ ስብሓነ ወተዓላ እቲ ሂብካ ዘሎ ኒዕማ ክትበጽሖ ፍጹም ኣይትኽእልን ኢኻ። ክንዲ ዝገበርካ ሽኩሪ ግበር። ስለዚ ነድሪ በዚ ምኽንያት እዚ ክልኩል ይኸውን ኣሎ ማለት እዩ። ኣነቢ ሰለላሁ ዐለይሂ ወሰለም وإنه لا يستخرج من بخيل إلا من بخيل ኢሎም ኣነቢ ሰለላሁ ዐለይሂ ወሰለም። ነድሪ ዝገብር ሰብ በኺል ዝኾነ እዩ ኢሎም ኣነቢ ሰለላሁ ዐለይሂ ወሰለም። ስለዚ المصنف رحمه الله ብዛዕባ እቲ ክንሪኦ ዝቐነና ዒባዳት ዝምልከት ናብ ረቢ ስብሓነ ወተዓላ ከቀራርበና ዝኽእል ኣብዚ ይውድእ ኣሎ፣ ኣብዚ ይዛዝም ኣሎ المصنف رحمه الله። ኩላ ግዜ ብዛዕባ እዚ ሕጂ ኩሉ ክንሪኦ ዝቐነና ማለት እዩ፣ ዒባዳታት ዝምልከት ማለት እዩ፣ أنواع العبادة፣ ዓይነታት ናይ ዒባዳ ዝረኣናዮ ክልተ ነገራት ኩላ ግዜ ኣብ ልብና ከነሕድሮ ይግባኣና። መጀመርታ أن تصرف هذه العبادات وغيرها كلها لله። እዘን ኩለን ዝጠቐስናየን ክንጠቕሰን ዝቐነና ዒባዳታት ኩሉ ብጀካ ንረቢ ስብሓነ ወተዓላ ጥራሕ ንኻልእ ወላ ሓንቲ ክንገብሮ የብልናን ማለት እዩ። ንኻልእ ኣይግባእን እዩ። ከምቲ ረቢ ስብሓነ ወተዓላ ዝብሎ ማለት እዩ፣ وأن المساجد لله فلا تدعوا مع الله أحدا። ከምኡ እውን እዚ ዒባዳታት እዚ እንተ ደኣ ናብ ካልእ ሰርፍ እንተ ደኣ ጌርናዮ፣ ብጀካ ንረቢ ስብሓነ ወተዓላ ናብ ካልእ እንተ ደኣ ጌርናዮ እዚ ጉዳይ እዚ፣ እዚ ዒባዳታት እዚ፣ እዚ እንታይ ይኸውን ኣሎ ማለት እዩ? ረቢ ስብሓነ ወተዓላ ومن يدع مع الله إلها آخر لا برهان له به فإنما حسابه عند ربه إنه لا يفلح الكافرون። እዚ ጉዳይ እዚ ኣብ ሽርክ ከእትወና ይኽእል፣ ኣብ ኩፍሪ ከእትወና ይኽእል። ሓደ ወዲ ሰብ እንተ ደኣ ኣብ ሽርክን ኣብ ኩፍርን እንተ ደኣ ወዲቑ ድማ ጽባሕ ንግሆ ኣብ የውመል ቅያማ ፈላሕ የብሉን፣ ነጃሕ የብሉን። ስለዚ እንሻኣላህ ዝኸበርኩም ኣሕዋት፣ ብዛዕባ ኣንዋዕ ኣልዒባዳት ዝምልከት እቲ ቀዳማይ الأصل الأول፣ ገለ ካብቲ الأصول الثلاثة معرفة العبد لربه ዝብል ኣብዚ ክንዛዝም ኢና እንሻኣላህ። ኣብ ዝመጽእ ዘሎ ደርስና እታ ካልኣይቲ ኣስል ክንርኢ ኢና። هذا وصلى الله وسلم على نبينا محمد وعلى آله وصحبه أجمعين، وبارك الله فيكم على حسن استماعكم.